مس راديو رنايكم زلكم زغبركم سمعتنا ازي صومناوي في تصاميتاتيو أبناي سنبت في تصاميتات على وضع بتاعنا WHO أب عود حكمنا زغلغل مسارحيات تكنولوجي نمنستر تاعنا إرترا بحاجة زابركيتو WHO بزوت أو مجلسي إتي كمبيوتراتن كال مسارحيات تكنولوجي زتقلل حجز نيرترا زبركت زلو أب عود حكمنا بفلاي أب زوباتات نزركبات كالات تاعنا نمعلتوي سرحتن زك على القوانين زبل إمن توخم زلو فليتو መንግስቲ ኤርትራ ኣብ መደብ ኮቫክስ ንምጥርናፍ እምቢታብ ዘርእየሉ ዘሎ እዋንዩ ካብ ዓለማዊ ውድብ ጥዕና ነዚ ሓገዝ ዝቕበል ዘሎ እቲ ልዕሊ 60 ኮምፒዩተራት ዘጠቓለለ ሓገዝ ብሓፈሻ ናይ 1.4 ሚልዮን ናቕፋ ዋጋ ከም ዘለዎ እቲ ትካል ኣፍሊጡ ኣብዚ እዋን ለበዳ ኮቪድ-19 ተስፋሕፊሑሉ ዘሎ ኩነታት ትካላት ጥዕና ብዝተኻእለ መጠን ቴክኖሎጂካዊ መሳርሒታት ክረኽባ ኣገዳሲ ከም ዝኾነ እዩ እቲ ትካል ዝገልጽ فدرالو منغسي إثيوبيان حيلتات تግራይን ግርጭታቶም በሰላማዊ መገዲ በዘተክፈትሑ ቅርባት ከም ዘይኮኑ ኣብታ ሃገር ዑደት ዘካየደት ኣሜሪካዊት በዓል ስልጣን ገሊጻ ሓላፊት USAID ሳማንታ ፓወር ኣብ ዝተፈላለዩ ዞባታት ኢትዮጵያን ሱዳንን ድሕሪ ዘካየደቶ ዑደት ናብ ሃገራ ምስ ተመልሰት ኣብ ዝሃበቶ ቃለ መጠይቕ ኣብ ኢትዮጵያ ዘሎ ግጭት ነቲ ዞባ ናብ ወተሃደራዊ ናይ ኩናት ዞን ቀይርዎ ርእሲ ምህላው ፈደራላዊ መንግስቲ ንኩሎም ወገናት ዝሓቆፈ ማኣደዘተ ክሳተፍ ድሌት ከም ዘይብሉ ገሊጻ بقال وجن كحيلتات تجري قبل على فدرالو منجسي قبل على حيل نمرأي نابكال كللات مسفح فحي قصلهم هلهم نزات السلام زلهم قربنا تحت مخانو زقلت يختبل مبرهيبا ناي حيلتات تجري تسقع حزاب مبال كاب دقفتي فدرالو منجسي إثيوبيا نقفيتات كوردات صنعت تابع السلطان حقاو منجسب زلو هاجر نحد وجن تراي دقيفا بمبال زي عقبنتهم كقلت تصني حميم انتقنا سامانتا باور نكونات إثيوبيا بأكل دحر معزابن كابت كونات هاديموم أب سودان تعاقبهم زلو إثيوبياويان دحر مزرابن كلتي موغنات نسلام قربات كم زي كونيا تقلل زلا مرقص أمريكا بكونات تقراي أبستحتتتلو سامانتا باور من محدار بايدن بفولي وكيلو جيفري فلتمان بيلو بقرباي كتاتلو كم زلون نايشم قلنا تراكت صوت قرب مهلون قليتها بيت فرد السودان شدشت أبالات نايتي بحمدان داغلو زمرح حيل ملشا ناي موت فردي كم زهابة فليتو اتياب سمين كوردوفان زركب العبيد سواهل بيت فردي نتوم شدشت أبالات ملشا أب وان هزباون عبي سودان سلفنياتات تمارك أثيلكم بزويل كسي أب تحت غيدي صنحوام أورح حملة نايكل تشحن عسر جعتن ناملا السودان أبزكايت زنبره هزباون عبي اتي بحمدان داغلو زمرح ملشا أبل على سلامة وهزبي كبير مقهسب أو مسالات كم زفت سميز غساس تحيل ملشا تحت عدم قولعو بمعتقن حزبي بمچفچافنون يخصصيو مرحي نايزي بالسفلالي مغاسب او مسلا زغسس زلو ملشا محمد حمدان داغلو ابز وانزي مقتلا بومبر مسغاغر قونسل سودان كوينو تمزيزي يركب نسو سراويتو مسروع سراويت سودان كتصنبر نزبل بالسفلالي سو سلطانات تهاجر زغربلو تصاوعيت كنصغوي صنيحو بزي كازم تمهارو سلفنياتات بمقتال نايموت فردي تواهبهم زلو أبالات ملشا كالوت حيالون سلفنياتات نمبتان بستقملو أرمينا وميلاتات تخصيصهم يركبو مس راديو رناكم زلكم زخبركم سمعتنا ازي سومناوي فتصاميتاتيو أبنايسوني فتصاميتات سودان ኣብ ኢትዮጵያ ዝነበረ ኣምባሳደራ ከም ሰሓበት ዝተፈላልያ ምንጭታት ዜና ገሊፀን እቲ ሃገር ብሰንበት 8 ነሓሴ ኣምባሳደራ ካብ ኣዲስ ኣበባ ከም ሰሓበት ዝግለጽ ዘሎ መንግስቲ ኢትዮጵያ ነቲ ምስ ህወሓት ዘካይዶ ዘሎ ኩናት ሱዳን ክትሽምግል በአሜሪካን ፈረንሳን ንዘቀረበ ሐሳብ ከም ዘይቀበሎ ምስተነግረዩ ሱዳን ክትገብሮ ተኸል እንተፈሊጡ መንግስቲ ኢትዮጵያ ንኹሉ ጻዕርታት ኣብ ክንዲ ምንጻግ መርገጺታቱ ከም መሓይሽ ይኽእል እዩ ክብል ሚኒስትሪ ጉዳያት ወጻኢ ሱዳን ድሕሪ ምስሓብ ኣምባሳደሩ ኣብ ዘውጾ መግለጺ ኣሚቱ ሱዳን ኣብ ህልው ኩነታት ኢትዮጵያ ጸግዕ ሒዛ ካብ ዝብል እምነት መንግስቲ ኢትዮጵያ ከም መንጎኛን ሸምጋሊትን ክቕበላ ከም ዘይከል ኣቐዲሙ ክጥቀስ ጸኒሑ ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ብ4 ነሐሴ ምስ ቀዳማይ ሚኒስተር ሱዳን ዓብደላ ሐምዶ ካብ ዝገበሮ ናይ ቴሌፎን ዝርብ ሱዳን ናይ ሽምግልና ተበግሶ ክትወስድን ካብ ምብራቕ ሱዳን ናብ ምዕራብ ትግራይ ህጹጽ ሰብኣዊ ሓገዛት ንምብጻሕ ኣብ ዘሎ ተቆለታትን ተመያይጡ ብ31 ሐምለ ድማ ፕሬዝዳንት ፈረንሳይ ኢማኑኤል ማክሮን ምስ ቀዳማይ ሚኒስተር ዓብደላ ሐምዶክ ኣብ ተመሳሳሊ ዛዕባ ከም ተዘራረበ ሚኒስትሪ ጉዳያት ወጻኢ ፈረንሳ ኣረጋጊጹ
ኣብ ደቡብ ሱዳን ኣብ መንጎ ብምክትል ፕረዚደንት ሬክ ማሻር ዝምርሑ ዕጡቃትን ብሌተናንት ጀነራል ሲሞን ጋትዎች ድዋል ዝምርሑ ሓይልታትን በዚ ተኻይደ ግጭት ኣስታእ 30 ሰባት ከም ዝተቐትሉ ተሓቢሩ። እቲ ብ7 ነሓሴ ኣብ ዞባ ላዕላይ ናይል ማጀነስ ኣብ ዝተባሃለ ከባቢ ዝተኻይደ ግጭት ነቲ ኣብ ሰንኮፍ ዝርከብ ስምዕ ሰላም ደቡብ ሱዳን ኣብ ሓደጋ ዘውድቕ እዩ። ኣፈኛ ሬክ ማሻር ሓይልታቶም 27 ዕጡቃት ከም ዝቐተሉ ክገልጽ እንከሎ ወሃቢ ቃል ጀነራል ሲሞን ጋትዎች ድዋል ድማ እቶም ዝተቐትሉ ካብ ወገን ማሻር ምዃኖም ኣመልኪቱ። እቲ ግጭት ሬክ ማቻር ካብ መሪሕነት ናይ ሓደ ክንፊ ምንቅስቓስ ሓርነት ደቡብ ሱዳን ዝኾነ ውድብ ከም ዝተኣልየን ብጀነራል ሲሞን ጋትዎች ድዋል ድማ ከም ዝተተከአን ድሕሪ ዝተጋውሐ ሓበሬታ እዩ ተጓሂሩ። ንናቶም ሓይልታት ዘለዎም እዞም ክልተ ፖለቲከኛታት ኣባላት ሓደ ውድብ እኳ እንተኾኑ ኣብ መንጎኦም ናይ ስልጣን ቁርቆስ ከም ዝጸንሐ ይግለጽ። መንግስቲ ቱርኪ ንዩጋንዳን 38 ዓመታት ዝመርሐ ፕረዚደንት ዮዌሪ ሙሴቬኒ ሞይቱ እናበለ ንዘጋውሐ ፍሬድ ሉምቦዬ ዝተባሃለ ኡጋንዳዊ ተቃዋሚ መንግስቲ ናብ ሃገሩ ከም ዘይሰጉ ኣፍሊጡ። እቲ መንግስቲ ነዘፍለጠ ኣብ ዩጋንዳ ብዝርከብ ኣምባሳደሩ ኣቢሉ እዩ። አንጻርቲ ብፕረዚደንት ሙሴቬኒ ዝምራሕ መንግስቲ ዩጋንዳ ብማሕበራዊ ሚድያታት ተሪር ነቐፌታታት ብምውርዋር ዝፍለጥ ፍሬድ ሉምቦዬ ዝሓለፈ ሰሙን ኣብ ቱርኪ ከተማ አንካራ ዝርከብ ኤምባሲ ዩጋንዳ ተታሒዙ። ይኹን እምበር መንግስቲ ቱርኪ ነቲ ዩጋንዳዊ ግዳይ ናይ ሕልፈት ማእሰርትን ወይ ድማ ናይ ሞት መቕጻዕትን ንክኸውን ናብ ዓዱ ንምምላስ ምስ መንግስቲ ዩጋንዳ ከም ዘይተሓባበር ኣረጋጊጹ። ኣምባሳደር ቱርኪ ኣብ ዩጋንዳ ካሪም አልፕ ብዝሃቦ ሓበሬታ መሰረት ቱርኪ ኣብ ውሽጣዊ ጉዳይ ዩጋንዳ ይኹን ካልእ ሃገር ክትኣቱ ድሌት ከም ዘይብላ እኳ እንተጠቐሰ ንፖለቲካዊ ነጣፊ ፍሬድ ሉምቦዬ ምስጓግ ግና አንጻር መትከላት ኣህጉራዊ ሰብኣዊ መሰላት ስለ ዝኾነ ከተተግብሮ ፈቃደኛ ከም ዘይኮነት ኣስሚሩሉ። ኣብ ዩጋንዳ ውፍረታታ ከተዕቢ ትደሊ ቱርኪ ብሰንኪዚ ኣብ ማሕበራዊ ሚድያ አንጻር ፕረዚደንት ሙሴቬኒ ተሪር ነቐፌታታት ብምውሓዝ ዝፍለጥ ዩጋንዳዊ ምስቲ ሃገር ዘለዋ ዲፕሎማሲ ክሽሕክር ከም ዝኽእል ተዓዘብቲ የገንዝቡ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶሉስ ፍጻሜታት ኣብ ኢትዮጵያ ኣብዚ 2 ዓመታት መጠን ሸርፊ ናይ ወፃኢ ባጤራ በሳት 50 ሚእታዊት ከም ዝነሃረ ተገሊጹ። ኣብዚ እዋን እዚ $1 ኣሜሪካ ኣብ ጸሊም ዕዳጋ ብ67 ብር ይሽረፍ ከም ዘሎ ዘረጋገጸ ዘሪፖርተር ኣብ ዝሓለፈ 3 ሰሙን ጥራይ ናይ 12 ብር ወሰኽ ከም ዘርአየ ገሊጹ። ኣብ ኢትዮጵያ ሕጋዊ ሸርፊ ናይ ወፃኢ ባጤራ ኣብ 3 ሰሙን ናይ ሰናቲም ወሰኽ ብምርኣይ ን$1 45 ብርን 20 ሳንቲምን እዩ ዝሽረፍ። እንተኾነ ኣብ መንጎ ሕጋውን ብጸሊም ዕዳጋን ዝካየድ ዘሎ ሸርፊ ናይ 22 ብር ፍልሊ ስለ ዘለዎ ካብ ወፃኢ ሃገራት ዝሕወል ገንዘብ ዝበዝሐ ክፋሉ ብዘይ ሕጋዊ መገዲ ክሽረፍ ተኽእሎ ኣሎ። ኢትዮጵያ ኣብ ሓፂር እዋን ናብ ከምዚ ዓይነት ምንቁልቋል ቁጠባ ዘውደቓ ኣውራ ምኽንያት ኣብ ትግራይ ዝካየድ ዘሎ ኩናትን ናይ ብሔር ግጭታትን ዝፈጠሮ ወፍርን ንግድን ዘየተባብዕ ባይታ እዩ። ብተወሳኺ ንመስመር ወደብ ጅቡትን ኣዲስ ኣበባን ዘራኸብ መንገዲ አንጸላልይዎ ዘሎ ሓደጋውን ቁጠባን ንግድን ተሃገር ዘይመረግጋእ ንኽርኢ ድርኺት ፈጢሩ ይርከብ። መንግስቲ ኢትዮጵያ ቁጠባ ተሃገር ንምድኻም ኣብዚ ሕጋዊ ሸርፊ ምስግጋር ባጤራን ሓዋላን ክነጥፉ ጸኒሖም ኣብ ልዕሊ ዝበሎም ሓያሎ ትካላትን ውልቀ ሰባትን ናይ ምእሳር ስጉምታት ይወስድ ከም ዘሎ ኣፍሊጡ እዩ። ሕብረት ኣፍሪቃ ኣብ ኩናት ትግራይ ስቕታ ምምራፁ ብዝተፈላለዩ ተንተንቲ ይንቀፍ ኣሎ። ኣብ ኣዲስ ኣበባ ዝማእከሉ ሕብረት ኣፍሪቃ ናብ ክልላት ዓፈርን ኣምሓራን ልሒሙ ዘሎ ኩናት ትግራይን ንኢትዮጵያን ጸላልይዋ ዘሎ ውድቀትን ብዝምልከት ዛጊት መግለጺ ይኹን ንምፍትሑ እማመታት ያቕረበን። በንጻር ዚ ሕብራት ሃገራት ሕብረት ኤሮጳን ዝተፈላለዩ ሃገራት ዓለምን ነዚ ህይወት ኣሽሓት ሰባት ተሃሊቑን ኣማይት ኣሽሓት ድማ ኣመዛቢሉን ዘሎ ኩናት ብዝምልከት መፍትሒ ዝበልኦ እማመታትን ለብዋታትን ኣብ ምቕራብ ይርከባ። እቲ ጉዳይ በቐረባ ዝምልከቶ ሕብረት ኣፍሪቃ ግና ክሳብ ዝእዋን ዚ ስቕታ መሪጹ ይርከብ። እዋናዊ ቦወንበር ሕብረት ኣፍሪቃ ፕሬዚደንት ዲሞክራሲያዊት ሪፐብሊክ ኮንጎ ፌሊክስ ተስኪድ ይኹን ኮሚሽነር ናይቲ ሕብረት ሙሳ ፋኪ ኩናት ትግራይ ዝከታተል ፍሉይ ልኡኽ ናይቲ ሕብረት ዘይምምዛዞም ዘገርም ምዃኑ ማዕከን ዜና ኣፍሪካን ሪፖርት ኣብ ጸብጻቡ ስፊሩ። ሕብረት ኣፍሪቃ ንኢትዮጵያ ምስ ሱዳንን ግብፅን ንዘሰሓሕብ ዘሎ ጉዳይ ኣጠቓቕማ ናይል ብዝምልከት ከም መንጎኛ ከዛቲ ቅሩብ ምዃኑ እዩ ብተደጋጋሚ ዝጠቅስ። ብዛዕባ እዚ ንኢትዮጵያ ውድቀት ኣምሪሕዋ ዘሎ ኩናት ትግራይን ምትእታው ኤርትራ ኣብቲ ኩናትን ግና ሕብረት ኣፍሪቃ ስቕታ ይመሪጹ ዘሎ።
ካብዚ ምስረት ልዕሊ 50 ዓመት ቁፂሩ ዘሎ ሕብረት ኣፍሪቃ ንሃገራት ኣፍሪቃ ብተናጸል ይኹን ዞባዊ ቅልውላዋት ኣብ ዝኽሰተሉ እዋን ብቕልጡፍ ክዋሳእን መፍትሒታት ከናድን ኣይረአን እዩ። ኣብ ሱዳን ብዝወረደ ሓያል ዝናብን ውሕጅ ዘስዓቦ ዕልቕልቕን ልዕሊ 12,000 ህዝቢ ካብ ቤት ንብረቱ ከም ዝተፈናቐለ ተገሊጹ። 8 ዞባታት ሃገር በቲ ባህርያዊ ሓደጋ ተጸሊና ኣለዋ። ገዳርፍ ኩለን ዞባታት ኮርዶፋንን ከባቢታት ከተማ ካርቱምን ብዝያዳ ዝተጠቕዐዩ። ኣብዚ ሳልስተ እዚ ብዘጋጠመ ዕልቕልቕ ጥራይ ኣሳት 800 ኣባይቲ ሙሉእ ብምሉእ ክዓንን ከሎ ኣሽሓት ሄክታራት ናይ ሕርሻ መሬት በሪሱ ቁጽሮም ዘይተፈልጠ ከብትን ጤለበጊዕን ድማ ብውሕጅ ተወሲዶም ኣለዉ። ብሰንኪ እዚ ኣብዚ ወቕቲ እዚ ተኸሲቱ ዘሎ ሓያል ዝናብን ዕልቕልቕን ኣሳት ፍርቂ ሚልዮን ሰባት ተጸበይቲ ረድኤት ክኾኑ ከም ዝኽእሉ ሕቡራት ሃገራት ኣጠንቂቑ። ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ላዕለዋይ ኮሚሽን ስደተኛታት ሕቡራት ሃገራት UNHCR ኣብ ትግራይ ናብ ዝርከብ ማዓስከራት ስደተኛታት ኤርትራ ክበጽሕ ከም ዝኽኣለ ኣፍሊጡ። እቲ ሃገራዊ ትካል ካብ 13 ሓምለ ሒዙ ምስ ማዓስከራት መይዓይንን ዓዲ ሓርሽን ዝነበሮ ርክባት ከም ዝተቋረጸ ይገሊጹ። ብ10 ነሓሴ ኣብ ዘውፅኦ መግለፂ ግና ካብ 5 ነሓሴ ሒዙ ኣብ 12 ዓበይቲ መካይን ዝተጻዕነ ንኣስታት 23,000 ዝኾኑ ስደተኛታት ኤርትራ ህጹጽ መሰረታዊ ሓገዛት ከብጽሕ ከም ዝኽኣለ ኣረጋጊጹ። ይኹን እምበር እቲ ኩነታት ሕጂ እውን ተኣፋፊ ስለ ዘሎ ቀረባት ብስሩዕ ክውሕስ እንተዘይክኢሉ እቶም ስደተኛታት ንስእነት መግብን ማይን ዝተቓልዑ ምዃኖም ኣስሚሩሉ። UNHCR ብተወሳኺ እቶም ኣብዚ ማዓስከራት ዝርከቡ ስደተኛታት ኤርትራ ናብቲ ኣብ ክልል ኣምሓራ ከባቢ ከተማ ዳባት ዝተደኮነ ማዓስከር ኣለምዋጭ ንምግዓዞም ውሕስ መንገድታት ክፍጠር ኩሎም ወገናት ክተሓባበሩ ተማሕጺኑ። ኣብ ርእሲ እዚ ኩናት ትግራይ ድሕሪ ምውልዑ ካብ ዝተፈላለየ ማዓስከራት ትግራይ ሃዲሞም ናብ ከተማ ኣዲስ ኣበባ ንዝኣተዉ ስደተኛታት ኤርትራ ምስ መንግስቲ ኢትዮጵያ ብምትሕባር ናይ 3 ዓመት መንበሪ ፍቓድ ከም ዝተዋህቦምን መሰረታዊ ሓገዛት ድማ ይግበረሎም ከም ዘሎን UNHCR ኣብ መግለጺኡ ጠቒሱ። መንግስቲ ኢትዮጵያ ካብ ስዑድ ዓረብ ንዝተመልሱን ኣዲስ ኣበባ ካብ እትርከበን ዝተፈላለያ ከተማታት ንዝኣሰሮምን ተወላዶ ትግራይ ዝኾኑ ትሕቲ ዕድመ ቆልዑ ዝርከብዎ መንእስያት ምርኳት ኩናት እናበለ ኣብ ሜድያታቱ የቕርቦም ከም ዘሎ ብዝተፈላለዩ ወገናት ሃገር ይግለጽ ኣሎ። ካብ ስዑድ ዓረብ ካብ ዝተመልሱ ኣስታት 40,000 ኢትዮጵያውያን ብስም ውሸባ ኮሮና ቫይረስ ተወላዶ ትግራይ ንበይኖም ተፈልዮም ከም ዝተወስዱ ዘመልከቱ ዝተፈላለዩ ምንጭታት ሃገር ድሕሪ ዝተወሰነ እዋን ድማ መንግስቲ ከም ምሩኻት ኩናት ኣብ ቴሌቪዥንን ራድዮን የቕርቦም ከም ዘሎ መርትዖታት ብምስናይ ኣቃሊዖም። እዚ ከምዚ ኢሉ እንከሎ ናይታ ኣብ ስካንዲኔቪያን እትርከብ ሃገረ ስብከት ኦርቶዶክሳዊት ቤተክርስትያን ኢትዮጵያ መራሒ ዝኾኑ ሊቀ ጳጳስ ኣመንቲ ንሰራዊት ምክልኻል ሃገር ገንዘብ ከወፍዩ ብደብዳቤ ብምሕታቶም ቁጥዐ ከም ዘለዓለ ንራድዮ ኤኮት ብምጥቃስ ራድዮ ሽወደን ቋንቋ ትግርኛ ሓቢራ። ሊቀ ጳጳስ ኤልያስ ኣመንቲታ ቤተክርስትያን ንሰራዊት ምክልኻል ኢትዮጵያ ዝውዕል ነፍሲ ወከፍ ሰብ እንተወሓደ 1,000 ክሮና ሽወደን ወይ ድማ ኣስታት $100 ኣሜሪካ ከዋፂኦም ሓቲቶም። እዚ በዞም መንፈሳዊ ኣቦ ዝተመሓላለፈ መልእኽቲ ኣብ ክንዲ ንሰላም ንውግእን ኩናትን ዝዕድም ዘሰንብድን ዝሕዝንን ጻውዒት ኮይኑ ከም ዝረኸብዎ ሓያሎ ኣመንትን መንፈሳውያን መራሕትን ምግላጾም ኣብ ዞባ ስኮነ ናይ ትርከብ ጨንፈር ቤተክርስትያን ዲያቆን ያሬድ ደፈርሳ ከም ኣብነት ብምጥቃስ እታ ሬድዮ ኣብ ጸብጻባ ኣስፊራ። ፕሬዚደንት ሶማል መሐመድ ፋርማጆ ምርጫ ተኻይዱ ሓድሽ መንግስቲ ክሳብ ዝቐውም ሚኒስትራትን ካልኦት ሰበስልጣን ሃገርን ምስ ናይ ወፃኢ ሃገራት ኣብ ንግዲ ጸጥታ ይኹን ወተሃደራዊ ዝተኮረ ስምዓትን ውዕላትን ከይገብሩ ኣጊዱ። እቲ ፕሬዚደንት ነዚ እገዳ ዘሕለፈ ምእንቲ ሃገራዊ ረብሓን ድሕነትን ምዃኑ ገሊጹ። እንተኾነ ቀዳማይ ሚኒስተር ሑሰን ሮብሌ እቲ ፕሬዚደንት ንዘሕለፎ እገዳ ብምንጻግ ብዘለዎም መሰል ጊዜያዊ ቅዋም ሰበስልጣንን ትካላትን መንግስቲ ንረብሓ ሃገር ዘቐደመ ንጥፈታቶም ክቕጽሉ ጸዊዑ። ኣብ ለካቲት 2021 ስልጣኑ ዘብቅዐ ፕሬዚደንት ፋርማጆ ምስ መራሕቲ ርእሰ ምሕደራት ኣይተሰማምዓናን ብምባል ብዘይ ምርጫ ን2 ዓመታት ኣብ ስልጣን ክጸኒሑ ወሲኑ ነይሩ። እንተኾነ አንጻሩ ድሕሪ ዝተኻየደ ተቃውሞ ናዕብን ኣብ ወርሒ ጥቅምቲ ኣብ ዝካየድ ምርጫ ስልጣኑ ከረክብ ተሰማሚዑ። መራሕቲ ርእሰ ምሕደራት ጁባላንድን ፑንትላንድን ስልጣኑ ካብ ዘብቅዕ 5 ዋርሕ ኣቁፂሩ ንዘሎ ፕሬዚደንት ፋርማጆ ኣፍልጦ ከም ዘይህብዎም ዝገልጹ። ኣብ ርእሲ እዚ እቲ ፕሬዚደንት ብዘይኣፍልጦ ኣባላት ባይቶን ሰበስልጣን መንግስትን ኣሽሓት ወተሃደራት ሶማል ናብ ኤርትራ ብምልኣኽ ኣብ ኩናት ትግራይ ከም ዝሳተፉ ገይሩ ዝብል ካልእ ክስ እውን ቀሪቡሉ ኣሎ።
ካብ ውሽጢ ሃገርን ካብ መሻርክትን ጸቕጢ ዝበዝሖ ፕረዚደንት ፋርማጆ ነዝሓለፈ ወርሕ ካብ ማዕከናት ዜና ተኸዊሉ ክሕልፎን ከሎ ዝበዝሕ ንጥፈታት መንግስቲ ብቐዳማይ ሚኒስተር ሑሰን ረብለዩ ተወኪሉ ዝርከብ ምስ ሬድዮ ኤረናይኩም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ኣብ ኤርትራ ብዘን ዝሓለፋ 6 ዋርሕ ብዋሕዲ ማእዛዊ መግብታት ዝተጠቕዑ 17,728 ቆልዑ ከም ዝኣለየ ኣህጉራዊ ማዕከን ቆልዑ ዩኒሴፍ ኣብ ዘውፅኦ ወቕታዊ ጸብጻብ ገሊጹ እቶም 6,865 ቆልዑ ብከቢድ ዝተጠቕዑ ምንባሮም ዝሓበረት ትካል እቶም ዝተረፉ 10,863 ድማ ኣብ ማእከላይ ኩነታት ዋሕዲ ማእዛዊ መግብታት ዝጽንሑ እዮም ኣብ ኤርትራ ዝርከብ ጨንፈር ዩኒሴፍ ኣብ ዓመተ 2021 ብዋሕዲ ማእዛዊ መግብታት ዝተጠቕዑ ልዕሊ 40,000 ኣብ ክልል ዕድመ 6 ወርሒ ክሳብ 5 ዓመት ዝዕድሚዮም ህጻናትን ቆልዑን ንምክንኻን ወጢኑ እኳ እንተሎ ካብ ዝሓተቶ $18 ሚልዮን ምወላ ፍርቁ እውን ክረክብ ብዘይምኽኣሉ እቲ መደብ ክዕወት ከም ዘይክእላ ተንቢዮ ካብ ዝሓተቶ $18 ሚልዮን ምወላ ኣሳት $6 ሚልዮን ጥራይ ካብ መንግስታት ጃፓን ብሪጣንያን ካልኦት መሻርክትን ዝረኸበ ዩኒሴፍ ኣብ ኤርትራ ቆልዑ ነፍሰ ጡር ኣዴታትን ቆልዑ ዘለዎም ዝተጸገሙ ስድራቤታትን ይሕግዘሉ ምህላው ፍሊጡ ዩኒሴፍ ካብ ጥሪ ክሳብ ሰነ 2021 ኣብ ዝነበረ እዋናት ንልዕሊ 1.3 ሚልዮን ቆልዑ እውን ህይወት ዘድሕን መሰረታዊ ክታበት ምሃቡ ኣብ ጸብጻቡ ኣስፊሩሎ ንግስነት ስዑድ ዓረብ ኢትዮጵያውያን ስደተኛታት ምግፋፍ ደው ከብል መንግስቲ ኢትዮጵያ ምሕታቱ ጸብጻብ ዘ ሪፖርተር ገሊጹ ኣምባሳደር ኢትዮጵያ ኣብ ስዑድ ዓረብ ሌንጮ ባቲ ምስ ሚኒስትር ጉዳያት ወጻኢ ስዑድ ዓረብ ኣብ ጉዳያት ኣፍሪቃ ኣሕመድ ቀጣን ከም ዝተራኸበ ዝገለጸት ምንጪ ስዑድ ዓረብ ናብ ኢትዮጵያውያን ዝቐንዐ ምሕረት ክትእውጅ ምምሕፃኑ መልኪቱ ስዑድ ዓረብ ብሰንኪ ለበዳ ኮሮና ቫይረስ ደው ኣቢላቶ ዝጸንሐት መስጓጉዕ ሕጋዊ መንበሪ ፍቓድ ዘይብሎም ወጻእተኛታት ኣብ ትቕጽለሉ ዘላ እዋን ዛጊት ኣስታት 40,000 ኢትዮጵያውያን ናብ ዓዶም መሊሳላ እታ ሃገር 10 ኣሽሓት ተወሰኽቲ ኢትዮጵያውያን ንምስጓግ ኣኽበርቲ ጸጥታ ብምውፋር ግፋብ መክያድያ ትርከብ ኣብ ሓያሎ ክልላት ምፍራጥ ጸጥታ ኣጋጢምዋ ዘሎ ኢትዮጵያ ነቶም ሰሙናዊ ካብ ስዑድ ዓረብ ዝምለሱ ዘለዉ ኣሽሓት ዜጋታት ነናብ ዓዶም ክተፋኑ ከም ዘይከኣለት ይግለጽ መንግስቲ ኢትዮጵያ ካብ ስዑድ ዓረብ ንዝምለሱ ተወላዶ ትግራይ ብስም ውሸባ ኮሮና ቫይረስ ንበይኖም እናፈለየ ከም ምሩኻት ኩናት የቕርቦም ኣሎ ዝብል ወቐሳታት ይቐርብ ካብቶም ኣብ ዝቐረባ ዋርሕ ናብ ዓዶም ዝተመልሱ ልዕሊ 40,000 ኢትዮጵያውያን ቶማሳት 13,000 ተወላዶ ትግራይ ምዃኖም ይግለጽ ሱዳን ካብ ወርሒ ሕዳር 2020 ኣትሒዙ ምስ ኢትዮጵያ ብዝተወልዐ ደባዊ ግጭት 84 ወተሃደራት ከም ዝቐትልዋ ኣፍሊጣ ማዕከናት ዜናት ሃገር ነቦወንበር ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ አልቡርሃን ብምጥቃስ ብዘቕረቦ ሓበሬታ መሰረት ብኢትዮጵያ ተወሪሩ ዝነበረ ሰፊሕ ክፋል ዞባ ኣልፋሽጋ ንምምላስ ኣብ ዝተገብረ ውግኣት እዮም እቶም ሱዳናውያን ወተሃደራት ተቐቲሎም ኢትዮጵያ ብወገን ምብራቕ ሱዳን ኣብ ልዕሊ ሱዳን ተጻቦታት ትቕጽሎ ከም ዘላ ዝገለጸ ጀነራል አልቡርሃን ሰራዊት ሱዳን ነዚ ተጻቦታት ዝንምምካት ኣብቲ ዶባት ተዋፊሮ ክጸንሕ ምዃኑ ረጋጊጹ ጀነራል አልቡርሃን ነዚ መግለጺ ዝሃበ ሓድሽ ኣመሓዳሪ ዞባ ሰሜን ኮርዶፋን ስልጣን ናይ ምርካብ ስነ ስርዓት ኣብ ዝተረኽበሉ ኣጋጣሚ ምዃኑ ብሰራዊት ሃገር እትውንን ሬድዮ ሱዳን ገሊጻ ሱዳንን ኢትዮጵያን ታሽዓይ ወርሑ ቁፂሩ ንዘሎ ደባዊ ግጭት ንምፍታሕ ብዝተፈላለዩ ወገናት ዝቐረበ እማመታት ኣይተቐበላን ኢትዮጵያ ናብ ዘተ ክትቀርብ እንተኾይና ሰራዊት ሱዳን ቅድሚ 6 ሕዳር 2020 ናብ ዝነበረ ከባቢታት ክስሕብ ክትሓትትን ከላ ሱዳን ብወገና ሒዛቶ ዘላ መሬታ ቅድሚ 20 ዓመታት ብኢትዮጵያ ዝተጎብጠ ክፋላ ብምዃኑ ብምጥቃስ ሰራዊታ ከም ዘይተውፅእ ኣፍሊጣ ምስ ሬድዮ ኤረናይኩም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ወተሃደራት ኤርትራን ኢትዮጵያን ከምኡ ድማ ሚሊሻታት ኣምሓራ ኣብ ዝሓለፈ 8 ዋርሕ ኣብ ሓያሎ ከባቢታት ትግራይ ኣትዮምሉ ኣብ ዝነበሩ እዋን ጀምላዊ ዓመፅ ደቂ ኣንስትዮ ከም ዝፈጸሙ ኣምነስቲ ኢንተርናሽናል ኣብ ዘርግሖ ጸብጻብ ኣረጋጊጹ
እቲ ሃገራዊ ትካል ጾታዊ ዓመጽ ምስ ዝበጽሐን 63 ደቂ ኣንስትዮ ትግራይ ብምዝራብ ኣብ ዘዳለዎ ጸብጻብ ብዙሓት ካብኣተን ብጉጅለ ወተሃደራት ከም ናይ ጾታዊ ኣገልገልቲ ወይ ባራዩ ተታሒዘን ተደጋጋሚ ዓመጽ ዝበጽሐን እየን። ካብተን ዝተዓመጻ ደቂ ኣንስትዮ ነፍሰ ጾራ ዝርከበን ኮይነን ገሊአን ድማ ምስ HIV ቫይረስ ክነብራ ተገዲደን ኣለዋ። እቲ ትካል ካብ ዘዘራረበን 63 ደቂ ኣንስትዮ እተን 28 ብወተሃደራት ኤርትራ ከም ዝተዓመጻን ገሊጸን። እቲ 39 ገጻት ሒዙ ኣብዚ ሳልስተ እዚ ዝተዘርግሐ ጸብጻብ ኣምነስቲ ኢንተርናሽናል ሰራዊት ኤርትራን ኢትዮጵያን ከምኡ ድማ ሚሊሻታት ኣምሓራ ናብ ሓያሎ ዓድታት ትግራይ ካብ ዝኣተውሉ ኣብ ዝነበረ ናይ መጀመርያ 3 ዋርሕ ማለት ካብ ለካቲት ክሳብ ሚያዝያ 2021 ብውሕዱ ልዕሊ 1288 ደቂ ኣንስትዮ ጾታዊ ዓመጽ ከም ዝበጽሐን ካብ ትካላት ሕክምና ትግራይ ንዝረኸቦ ሓበሬታ ብምውካስ ጠቒሱ። ኣብ መንጎ ሱዳንን ኢትዮጵያን ካብ ግዜ ናብ ግዜ እናዓረገ ዝመጽእ ዘሎ ወጥሪ ንምህዱ ክልቲአን ሃገራት ናብ ማኣዲ ዘተ ክቐርባ ስዑድ ዓረብ ከም መንጎኛ ክትዋሳእ ጻዕርታት ይካየድ ከም ዘሎ ተሓቢሩ። ሱዳን ጸግዒ ዝሓዘት ስለ ዝኾነት ኣብዚ ሕወሓት ምስ መንግስቲ ኢትዮጵያ ዘካይዶ ዘሎ ኩናት ከም ዓራቂት ክትዋሳእ ኣይትኽእልን እያ ዝብል መርገጺ መንግስቲ ኢትዮጵያ ንመንግስቲ ሱዳን ስለ ዘቆጥዖ ዝሓለፈ ሰሙን ኣምባሳደሩ ካብ ኣዲስ ኣበባ ከም ሰሓበ እዩ ተገሊጹ። ኣሜሪካን ሃገራት ኤውሮጳን ሱዳን ኣብ ኩናት ትግራይ ከም ሸምጋሊት ክትዋሳእን ብምብራቕ ሱዳን ድማ ናብ ትግራይ ሰብኣዊ ሓገዛት ዝኣትወሉ ተቑለታትን ከም ዘትያ ይፍለጥ። ንእማምታት ኣሜሪካን ሃገራት ኤውሮጳን ዝሕሰም ዘሎ መንግስቲ ኢትዮጵያ ምስ ሱዳን እውን ምስ ዝጸንሖ ምሰሓብ ናይልን ዶባዊ ግጭትን ተደማሚሩ ኣብዚ ናብ ክልላት ዓፈርን ኣምሓራን ልሒሙ ንኢትዮጵያ ናብ ውድቀት ዘምርሓ ዘሎ ኩነታት ዘዛቲ መንጎኛ ዘይብሉ ዝቕጽል ዘሎ። ኣብ ኩናት ትግራይ ኢዳ ዝሓወሰት ኤርትራ ንመንግስታት ሱዳንን ኢትዮጵያን ከተቀራርብ እኳ እንተፈተነት ክስልጣ ኣይከኣለን። ምስ ኩሎም መንግስታት ዞባ ቀርኒ ኣፍሪቃ ዝሓሸ ዲፕሎማሲ ኣለዎ ተባሂሉ ዝእመነሉ ንግስነት ስዑድ ዓረብ ብፍላይ ነዚ እናባእሰ ዝመጽእ ዘሎ ወጥሪ ሱዳንን ኢትዮጵያን ንምህድኡ ናይ ሽምግልና ተበግሶታት ክወስድ ካብ ዝምሕጸናት ዘለዋ ሃገራት ሓንቲ ኤርትራ እያ። ጅቡቲ እውን ተመሳሳሊ መርገጺ ሒዛ ከም ዘላ ዲፕሎማስያን ምንጭታት ይእምቱ። እንተኾነ ኣብ ጉዳይ ኣጠቓቕማ ናይል ንመርገጺ ግብፅን ሱዳንን ከም እትድግፍ ዝንገረላ ስዑድ ዓረብ ነዚ ዘሎ ወጥሪ ዘን ሃገራት ንምዳእ ተበግሶ ብዛዕባ ክትወስድ ምዃና ዛጊት ኣይተመልከተን። እዚ ከምዚ ኢሉ እንከሎ ፍሉይ ልኡኽ ኣሜሪካ ኣምባሳደር ጀፍሪ ፈልትማን ብዛዕባ ህልው ኩነታት ኢትዮጵያ ንምዝታይ ናብ ኣዲስ ኣበባ ከመርሒዩ። እቲ ላዕለዋይ በዓል ስልጣን ኣሜሪካ ናብ ኢትዮጵያ ከመርሕ ምዃኑ ዝግለጽ ዘሎ ብቀዳማይ ሚኒስተር ኣብዪ ኣሕመድ ዝምራሕ መንግስቲ ህወሓት ምስ ዝርከቦም ዝተፈላለዩ ተጻረርቲ ሓይልታት ብምዝታይ ነቲ ሃገር ብጸጥታን ርግኣትን ክመርሕ ፖለቲካዊ ይኹን ወተሃደራዊ ብቕዓት የብሉን ዝብል መደምደምታ ካብ ሓያሎ ወገናት ኣብ ዝስማዓሉ ዘሎ እዋን እዩ። ሬድዮ ኤረና ናጻ ድምፂ ኤርትራውያን